سلام كميصنحكم كبرات تخاتاتل تي جي استوديو نحجي زتدالو حدش تزيناتات حزلكم مسيلخو سناي مكتتال ابتي ننو حزب لمعلتات مبل عصر تربعة قوبا ايو كاير زغنية بابوان بر دكتور ደብረጽዮን قبر مكيل زتمرح ودفه وحات زوم زصعبو ابالات ماكلاي كوميتا اتو ودب كوينوم كمز تمرسو افليتوم ዶክተር ደብረጽዮን ገብረ ሚካኤል አቦ ወንበር አቶ አማኑኤል አሰፋ ምክትል አቦ ወንበር ወይዘሮ ፈትለወርቅ ገብረጽጋብሔር ፍጻም ስራህ ወይዘሮ ሊያካሳ ፍጻም ስራህ አቶ ተክላይ ገብረ መድህን ዶክተር ፍስሐ ሀብተጽዮን ዶክተር አብርሃም ተከስተም አቶ ረዳ ይበርሀ ዶክተር ሰሎሞን ኪዳነን ፍጻም ስራህ ዶክተር ኪራስ ጉዕሽ ወይዘሮ ፍረወይን ገብረጽጋብሔር አቶ ይትባረክ እማሃም አቶ ፕሮፌሰር ክንፈ አብርሃም ዶክተር ጸጋይ በሪሁ ዶክተር አብርሃም ሐጎስ ዶክተር ጸጋይ ብርሃነ ወይዘሮ ኪራስ ሐጎስ ወይዘሮ ዘነበች ፍስሃ ወይዘሮ ኤልሳ ተስፋይ አቶ ጌታቸው አሰፋ አቶ ኢያሱ ተስፋይ አቶ ወልደብርሃ ገብረጻድቅ አቶ ዓለም ገብረዋህድ ወይዘሮ ባህኢለን ወላይ ወይዘሮ ብርክቲ ገብረመድህን አቶ ተወልደ ገብረጻድቅ አቶ ዓለም ብርሃን ሐሪፈዮ ወይዘሮ ተኻ ገብረ ኢየሱስ አቶ ፍስሐ ኃይላይ አቶ ረዳኢ ገብረጽጋብሔር አቶ ካልአዩ ገብረ ህይወት አቶ ሽሻይ ግርማይ ዶክተር ተኽላይ ተስፋይ ዶክተር አዲስ ዓለም ባሌማ አቶ ኃይላይ አረጋዊ አቶ ፈናን አብርሃም አቶ ቱኩ ኃይሉ አቶ አማኑኤል ገረዝግህር አቶ ዝናቡ ገብረ መድህን አቶ ገዛ አዳኘው አቶ ገብረ መድህን ዮሐንስ አቶ ኤልያስ ካህሳይ አቶ አጽባ አረጋዊ ወይዘሮ ጸሃይ አያሌው አቶ ክብረም ጸሃይ ድማ አባላት ማዕከላዊ ኮሚቴ ሆይኖም ተመሪጹ ማለው በኻሉ ወገን አባላት ማዕከላዊ ኮሚሽን ቁጽጽር ህወሓት ኮይኖም ዝተመረጹ አቶ ገብረ ካህሳይ አቦ ወንበር አቶ ብርሃነ ከበደ ምክትል አቦ ወንበር ወይዘሮ ራህማ አብደል ቃድር ወይዘሮ አበባ ግደይ ወይዘሮ ለተንኬል ጋያ አቶ ማሞ ወርየታ ወይዘሮ መብራት ለገሰ አቶ አታክልት በርሀን አቶ ደስታ አብርሃም ንዮም በመሰረት ቀብ ሐደ ተሳታፊ ትጉበኤ ዝተረኸበ ሐብሬታ ዶክተር ደብረጽዮን ገብረ ሚካኤል አምባሳደር አዲስ ዓለም ባሌማ ዶክተር አብርሃም ተከስተ ገነት አረፈን ከምኡውን ሓዱሽ ዘነበን ብኽብሪ ንክሰናቦቱ ዝሓትት ሓሳባቶም ንጉባኤተኛ ዘቕረቡ ኮይኖም እንተኾነ ብዘይካ ናይ ገነት አረፈን ናይ ሓዱሽ ዘነበን ተቐባልነት ኣይረኸበን ተሓብሬታ ወሲኹ ተሳትፍቲ ጉባኤ ምብል 14 ውድባዊ ጉባኤ ናይቶም ናይ ስንብት ሕቶ ዘይተቀበለሉ ቀንዲ ምኽንያት እዞም ስትራቴጂካዊ ኣመራርሓ ውድብ ምስቲ ዘለዎም ናይ መሪሕነት ተመክሮ ነዚ መድረኽ ወሳንን ኣገዳስን ብምዃኑን ነዚ ኩነታት ኣብ ምስግጋር ዘይትካእ ናይ መሪሕነት እጃም ንክፃወቱ ስለዝጠለቡ ምዃኑ ኣብቲ መድረኽ ብጉባኤተኛታት ተገሊጹሎ ይብል እታ ሓብሬታ በዚ መሰረት ድማ ደብረጽዮን ገብረ ሚካኤል ምስ ውዕል ፕሪቶሪያን ዲፕሎማሲያዊ ጉዳያት እንተተሓሒዙ ኣብ መሪሕነት ንኽጸንሕ ተወሲኑ ከም ዘሎ እቲ ዝረኸብናዮ ሓበሬታ ጠቒሱ ኣብ መንጎ ሰራዊት ፌደራልን ዕጡቋት ፋኖን ኣብ ብዙሓት ከባቢታት ክልል ኣምሓራ ውግእ ቀጺሉ ከም ዘሎ ኣብ ዝሕበረሉ ዘሎ እዋን ካብ ናብን ከተማታት ዘራኽብ መስመራት ተዓጽዩ ከም ዘሎ ተገሊጹ ብሰንክቲ ኣብ ከባቢታት ጎጃም ጎንደርን ሽዋን ዝካየድ ዘሎ ውግእ ሰራዊት ፌደራልን ዕጡቋት ፋኖን መስመር ሽዋሮቢት ደብረ ብርሃንን መስመር ባህር ዳር ጎንደርን ተዓጽዩ ከም ዘሎ ዝገልጹ ምንጭታት ኣብ ልዕሊ ማሕበራዊ ንጥፈታት ሕብረተሰብ ከቢድ ሃስያ ይብጽሕ ከም ዘሎ ገሊጾም ንልዕሊ ዓመት ምስ ሰራዊት ፌደራል ኣብ ወታደራዊ ግጥም ተጸሚዱ ዝርከብ ዕጡቅ ጉጅለ ፋኖም ኣብ ዝተፈላለዩ ከባቢታት እቲ ክልል ኣብ ዘካየዶ ሃንደበታዊ መጥቃዕቲ ኣብ ልዕሊ ሰራዊት ፌደራል ጉዳት የብጽሕ ከም ዘሎ ዝሕብር ኮይኖም ሰራዊት እቲ ሃገር ብወገኑ ኣብ ዝተፈላለዩ ጋጣሚታት ኣብ ዘውፅኦ ሓበሬታ ኣብ ልዕሊ እቲ ግብረ ሽበራዊ ክብል ዝገልጾ ዕጡቅ ጉጅለ ከቢድ ጉዳት የብጽሕ ምህላዊ እዩ ዝሕብር አሚያ ፓወር ዝተባህለ ኩባንያ ሕብራት ኢማራት ዓረብ ኣብ ኢትዮጵያ ክልል ሶማሊ ብ628 ሚሊዮን ዶላር ካብ ንፋስ 300 ሜጋዋት ዘዕቅን ሓይሊ ኤሌክትሪክ ከምንጩ ተሰማሚዑ
እቲ ኩባንያ ምስ ሚኒስተር ገንዘብ ኢትዮጵያ አቶ አህመድ ሽዴህ ቀዳም 17 ሐሰ 224 ኣብ ኣዲስ ኣበባ ስምምዕ ፈሪሙሎ ዝበለ እቲ ዜና እቲ ስምምዕ ንዝቕፅሉ 25 ዓመታት ከም ዝፀንሕ ገሊፆም ኣሚያ ፓወር ነቲ ፕሮጀክት ኣብ ውሽጢ 2 ዓመትን ፈረቓን ክዛዝሞ ድሕሪ ድማ ነቲ ሓይሊ ኤሌክትሪክ ንመንግስቲ ኢትዮጵያ ክሸጠሉ ተሰማሚዑ ዘሎ ኮይኖም ኣብ ኢትዮጵያ ውልቃ ኣውፈርቲ ኣብ ምምዕባል ሓይሊ ኤሌክትሪክ ክሳተፉ ዝፈቅድ ኣዋጅ ቅድሚ 6 ዓመት ከም ዝፀደቐን ኣሚያ ፓወር ድማ ብመሰረት እቲ ኣዋጅ ስራሕ ከም ዝጀመረን ሓለፍቲ ሚኒስተር ገንዘብ ንድምፂ ኣሜሪካ ገሊፆም ኢትዮጵያ እቲ ብዙሕ ባጀት ዝተሰላዓሉን ዲፕሎማስያዊ ሃልክን ዘጋጥሞ ዘሎ ዓብዪ ግድብ ህዳሰ ምስተዛዘመ ካብ ሙሉእ ኣፍሪቃ ሓሊፉ ኣብ ስግር ማእከላይ ባሕሪ ዝርከባ ሃገራት እውን ቀረብ ኤሌክትሪክ ክትሸይጥ ምዃና ኣብ ትሕብረሉ ዘሎ እዋን እዩ እዚ ሓበሬታ ዝጋዋሕ ዘሎ። ብኻልእ ዜና ሰራዊት ኢትዮጵያ ኣብ ሶማልያ ኣትዩ ኣብ ልዕሊ ኣልሸባብ ወታደራዊ ስርሒታት ክካይድ ዝኽልክሎ ከም ዘየለ ሚኒስተር ጉዳያት ወፃኢ ነቢዩ ተድላ ደጊሙ ገሊፆም ኣብ ሶማልያ ብተልእኾ ሕብረት ኣፍሪካን ሕብራት ሃገራትን ተዋፊሩ ዘሎ ዓቃብ ሰላም ሰራዊት ኢትዮጵያ ብመሰረት ሶማልያ ዘቕረቦ ተሕቶ ኣብ መወዳእታ ናይ ዝዓመት ክወፅእ ምዃኑ ክሕበር ዝፀንሐ ኮይኑ ግብፂ ድማ ብወገና ንዓቃብ ሰላም ሰራዊት ኢትዮጵያ ክትክእ ምስ ሶማልያ ኣብ ስምምዕ መብፅሓ ዝፍለጥ እዩ። ሚኒስተር ጉዳያት ወፃኢ ኢትዮጵያ ነቢዩ ተድላ ኣብ ውሽጢ ሰሙን ክልተ ግዜ ኣብ ዘስምዖ መግለፂ ሰራዊት ግብፂ ብስም ዓቃብ ሰላም ናብ ሶማልያ ምእታው ዘሻቅል ምክንያት የብልና እንድሕር ምባል ንፈታውን ፀላእን ከነፍልጦ ዝግባእ ጉዳይ እንተሃልዩ ግና ሰራዊት ኢትዮጵያ ኣብ ዝኾነ እዋንን ኣጋጣምን ናብ ሶማልያ ኣትዩ ኣብ ልዕሊ ኣልሸባብ ወታደራዊ ስርሒት ከካይድ ዝኽልክሎ ሓይሊ ክህሉ ከም ዘይክእል እዩ ክብል ኣተሓሳሲቡ ንሱ ቀፂሉ ኢትዮጵያ ምስ ጎረባብቲ ሃገራት ብምዃን ሰላም እቲ ዞባ ንምርግጋፅ ተረኣካ ብምፅዋት ዝዓግታ ሓይልን ገደብን ክህሉ ኣይግባእን ብምባል ኣልሸባብ ስጋት ኢትዮጵያ እውን ስለ ዝኾነ ኣብቲ ዘለዎ ቦታ ከይድና ክንድምስሶ ካብ ዝኾነ ኣካል ፍቓድ ኣይንሓትትን ክብል ብትሪ ኣተሓሳሲቡ ነዚ ብዝተሓዝ ዜና ፕረዚደንት ሶማልያ ሓሰን ሼክ ማሕሙድ ኣብ ኣንካራ ቱርኪ ዝተኻየደ ዝርርብ ዝፈሸለ ኢትዮጵያ ልዑላውነት ሶማልያን ግዝኣታዊ ሓድነት ሶማልያን ስለ ዘየኽበረት ምዃኑ ገሊጹ እዩ። እቲ ፕረዚደንት ብቐዳም ኣብ ሃገራዊ ቴሌቭዥን ኣብ ዝተፈነወ መደርኦም ኢትዮጵያ ኣፍልጦ ልዑላውነት ሶማልያ ኣብ ምኽላእ ጸኒዓላ ኢሉ ኣብ ዝርርብ ኣንካራ ኢትዮጵያ ንሶማልያ ከም ልዑላዊትን ናፃን ሃገር ክትቅበላ ፍቓደኛ ከም ዘይኮነት ደምዲምና ዝበለ ንሱ ከምኡ ክሳብ ዘይገበረ ድማ ብዛዕባ ዝኾነ ነገር ኣይንዛተን ክብል እዩ ተዛሪቡ ዘሎ። ኣብ መንጎ መንግስታት ኣዲስ ኣበባን ሞቃዲሾን ወጥሪ ዝነገሰ ኢትዮጵያ ምስታ ካብ ሶማልያ ተነፂላ ናፅነታ ዝኣወጀት ሶማሊላንድ ሰነድ ምርድዳእ ድሕሪ ምፍራማ እዮም። እዚ ስምምዕ እዚ እቲ ብኢትዮጵያ ናይ ህላወ ጉዳይ ተባሂሉ ዝግለጽ ወደብ ባሕሪ ክትረክብ ዝኽእላ ኮይኖም ሶማሊላንድ ድማ ከም ካሕሳ ካብ ኢትዮጵያ ኣፍልጦ ልዑላውነት ትጽበ። ሶማልያ ነቲ ኣብ መንጎ ኣዲስ ኣበባን ሃርጌሳን ዝተበጽሐ ስምምዕ ልዑላውነታን ግዛኣታዊ ሓድነታን ዝጥሕስ ምዃኑ ብምግላጽ ብትሪ ክትቃወሞ ጸኒሓ እያ። ነዚ ስዒቡ ብሓልዮት መንግስቲ ቱርኪ ሚኒስትራት ጉዳያት ወፃኢ ክልቴን ሃገራት ኣብ ኣንካራ ክልተ ልዝብ ኣካይዶም እቲ ካልኣይ ዙር ብሚኒስትሪ ጉዳያት ወፃኢ ቱርኪ ዝሓለፈ ሰሉስ ዝተዳለዎ ኮይኑ ብዘይፍረ እዩ ተዛዚሞም እንተኾነ ሳልሳይ ዙር ዘተ ንሸውዓተ መስክ ክብል ገሊጽሎም። እቲ ካልኣይ ዙር ብሚኒስትሪ ጉዳያት ወፃኢ ቱርኪ ዝሓለፈ ሰሉስ ዝተዳለዎ ኮይኑ ብዘይፍረ እዩ ተዛዚሞ እንተኾነ ሳልሳይ ዙር ዘተ ዝመፅእ ወርሒ መስከረም ክካየድ ምዃኑ ተገሊጽሎም።